ሰላም ኣሕዋት፣ እንታይ ኢና ንሰምዕ ዘለና? ኲናት ምጅማሩ ኣይተርፎን እናተባህለ እዩ። ኲናት ዘትርፍ ነገር የለን። ያው ኲናት ክቕፅል ይኽእል እዩ። ሰራዊት ትግራይ ድማ ብተወከልቱ ኣቢሉ ተሪር ዝኾነ መጠንቀቕታ ኣውፂኡ ኣሎ። ኣብ ልዕሊ ብደሙን ዓፅሙን ገቢሩ ደጎል ህዝቡ ዝኾነ ጀግና ሰራዊት ትግራይ ትገብርዎ ፀለመ ጠጠው ንኽተብሉ። ብኻሊእ ገፅ ድማ ትማሊ ሼር ክግበር ዝፀንሐ ብጣዕሚ መዘራረቢ ዝኾነ ፎቶ ናይ ድምፃዊ ካሕሳይ በርሀ ዝምልከት እዩ። ማዕረ እዚ ጥራሕ ክቡራት ኣሕዋት፣ ኣብዚ ሰዓት እዚ ኣዶናይ ከምቲ ንፈልጦ ኣብ እስር ቤት ይርከብ። ደቁ ድማ ብፅሑልና ብዘይንሱ ሕዚ እውን ምሳሕን ድራርን ኣይንበልዕን ዘለና ይብሉ ኣለዉ። እኔ ማንም የለንም። በእናታችሁ አዶናይን አስፈቱት። እኛ ማንም የለንም ያለ አዶናይ። ተስፋችን አዶናይ ነው። በእናታችሁ አስፈቱት። ያለ እሱ ምሳ ቁርስ እራት በልተን አናውቅም። እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዳኒ ቫይብስ። ኣቱም ሰባት ኣለኹም ዶ? እሞ እምበኣር ሕዚ ናብቲ ናይ መጀመርያ ምድላውና ቅድሚ ምሕላፍና፣ ኣቱም ሓደሽቲ ዘለኹም ግን ሳብስክራይብ ዘይትገብሩ እንታይ እዩ ሽግርኩም? ወይ ከዓ ላይክ ዘይትገብሩ? እሺ፣ ደሓን፣ ደሓን፣ ሳብስክራይብ እሞ ግደፎ፣ ላይክ እስከ ግበሩ እሞ። ደሓን፣ ንቐጽል እስኪ። ናብ ናይ ሎማዓንቲ ኣጀንዳና ከሕልፈኩም ከለኹ፣ ኣብዚ ማሕበራዊ ሚድያ ብጣዕሚ ሼር ክግበር ዝጸንሐ፣ ብዙሕ ሰብ ድማ መዘራረቢ ኮይኑ ዘሎ፣ ድምፃዊ ካሕሳይ በርሀ ዝለቐቖ ንእሽተይ ፎቶታት ኣሎ። ርኢና ንመለስ እሞ፣ እታ መዘራረቢት ዘላ ፎቶ ኸኣ ከርእየኩም እየ፣ ክቡራት። ንኸረነይ ወሪደ ማርያም ደዓሪት፣ ምጭውቲ ቆልዓ እየ ተፈቃሪት። እምበኣር ክቡራት ተኸታተልተይ፣ ድምፃዊ ካሕሳይ በርሀ ሃፒ በርዝደይ ቱ ሚ ዝብል ሓደ ቪድዮ ንእሽተይ ለቒቑ ነይሩ። እቲ ፎቶታት ንሱ ድማ ሰለስተ ዓይነት ፎቶ ኮይነን፣ እታ ሓንቲ ፎቶ ኣብቲ ስክሪን ከም እትርእይዋ ዘለኹም እያ። ብጣዕሚ መዘራረቢት ኮይና፣ ብዙሕ ሰብ ድማ ብዛዕባ እዛ ፎቶ እዚኣ ክዘራረብ ጸኒሑ። ብዙሕ ሰብ ድማ ናይ ባዕሉ ዝኾነ ርእይቶ፣ ጽቡቕን ሕማቕን ኣቐሚጡ ማለት እዩ፣ ክቡራት ተኸታተልቲ። ዝኾነ ኮይኑ ኣነ ሃፒ በርዝደይ ክብሎ ይደሊ እሞ፣ እታ ኣነ ከመሓላልፋ ዝደለኹ መልእኽቲ ግን እንታይ ድያ መሲልኩም ክቡራት ተኸታተልቲ? ሓደ ሰብ ኣብ ሶሻል ሚድያ ዝጥቅዖ ነገራት እናተጠንቀቐ ክኾን ኣለዎ። ምኽንያቱ ድማ ምስ ክብሩን ምስቲ ናይ ቅድሚ ሕዚ ዝሰርሖም ስራሕትታትን ምስኡ ዝመሳሰልን ተመሳሳሊ ወይ ከዓ ነቲ ናይ ቅድሚ ሕዚ ስራሕቱ ክብሩ ከውርድ ብዘይኽእል መልክዑ ኣብ ሶሻል ሚድያ እንተዝጥቀም እየ ክብለኩም ዝደሊ እሞ፣ ኩላትና እናተጠንቀቕና ሶሻል ሚድያ ንጠቐመሉ እየ ክብለኩም ዝደሊ። ምኽንያቱ ሶሻል ሚድያ ሎሚ ባርዕ ሓዊ ከም ምዃኑ ዓደይ ወዓለ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ ዘርኦም ሓምቢር ኣዲስ ኣበባ ኣትዩ ተዝብለኩም ነይረስ እንታይ ምበልኩምኒ? ዘርኦም ሓምቢር ኣብ ኣዲስ ኣበባ ኣትዩ ዘብል ሓደ ነገር፣ ሓደ ክስተት ተፈጢሩ ኣሎ። እስኪ እቲ ቪድዮ ርኢናዮ ንመለስ እሞ፣ ዘርኦም ሓምቢር ኣበይ ኣሎ ክትርእይዎ ኢኹም። ሰላማት፣ ሰላማት ዘርኦም፣ ደሓን ዲኻ? ከመይ ኣለኻ? ኣይሰማዕካንን ዲኻ ብሩኽ ዘርኢ? ኣንቲ ወይ ኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካንን ዲኻ? ኣነስ ናይ ክልቲኡ ኣለኒ። ወዲ ሓምቢር ተበተኽ። ክቡራት ተኸታተልቲ፣ ከም ትሰምዑ ዘለኹም፣ እዚ ሓውና እዚ ድምፂ ብምምስሳል ታለንት ዘለዎ እዩ። ብጣዕሚ ጎበዝ ቆልዓ እዩ። ሕዚ ድማ ዘርኦም ሓምቢር ኣብ ኣዲስ ኣበባ ኮፍ ኣቢልልና ማለት እዩ። ክቡራት ተኸታተልቲ፣ እሞ ያው፣ እዚ ሓውና ክነበረታትዖ ይግበአና። ብዙሕ ነገር ድማ ካብዚ ሓውና ንጽበ ኢና ማለት እዩ። ክቡራት ተኸታተልቲ፣ ኩሉ ግዜ ከምቲ ንሰምዖ ብዙሕ ሰብ ኢንተርቴን ይገብር እዩ። ከምዚ ዓይነት ድምፅታት ብምትሕዋስ፣ ብምምስሳል ማለት እዩ። ናይ ብዙሕ ዓይነት ድምፅታት የመሳሰል እዩ። ሕዚ ድማ ዘርኦም ሓምቢር ኣብ ኣዲስ ኣበባ ከመይ ኢሉ ኮፍ ከም ዝበለ ርኢኹም ኣለኹም ማለት እዩ። ክቡራት ተኸታተልቲ፣ ክንቅጽል ከለና ሕዚ መቸም ኣዶናይ ኩላትና ንፈልጦ ኢና። ኣብ ሰዓት እዚ ኣብ እስር ቤት እዩ ዝርከብ እሞ፣ እቶም ደቁ ኸኣ ማንም የብልናን፣ ሕዚ እውን ብጽሑልና፣ ኣዶናይ ኣፍትሑልና ፕሊስ፣ በይዛኹም፣ ንሕና እውን ጾምና ኢና ዘለና፣ ብሰንኩ፣ ብዘይካ ንሱ ምንም ክንበልዕ ክንሰቲ ኣይከኣልናን እዮም ዝብሉና ዘለዉ እሞ፣ እስኪ ናብቲ ቪድዮ ክሓልፈኩም። ማንም የለንም። በእናታችሁ አዶናይን አስፈቱት። እኛ ማንም የለንም ያለ አዶናይ። ተስፋችን አዶናይ ነው። በእናታችሁ አስፈቱት። ያለ እሱ ምሳ ቁርስ እራት በልተን አናውቅም። ካየነው አንድ ቀን ሆኖናል። የቲክቶክ ቤተሰቦቻችንን። ክቡራት ተኸታተልቲ፣ እሞ ከም ትሰምዑ ዘለኹም፣ ከም ትርእይዎ ዘለኹም፣ እቶም ደቂ ኣዶናይ ሕዚ እውን ኣብ ጭንቂ እዮም ዝርከቡ። ኣዶናይ፣ ብዘይካ ኣዶናይ ሕዚ እውን ምሳሕ ቁርሲ ክንበልዕ ኣይከኣልናን እዮም ዝብሉና ዘለዉ። እሞ ኩላትና ሕዚ እውን ድምፂ ኮይና ንኣዶናይ ክነፍትሖ ይግባኣና። እንተዘይኮይኑ ድማ ኣብ ሓፂር ግዜ እቲ ዘጥፍኦ ጥፍኣት እንተሎ ኮይኑ፣ ብስነ ስርዓት ተራእዩሉ ኣብ ዝሓፀረ ግዜ ንክፍታሕ ኩላትና ፅዕንቶ ክንፈጥር ይግባኣና ክብለኩም ይደሊ። ዝተወሰኑ ማሕበረሰብ፣ ዝተወሰኑ መናእሰይ ድማ ናይ ባዕሎም ተበግሶ ገይሮም ድምፆም ኣብ ምስማዕ ይርከቡ። ካብኣቶም እስኪ ካብ መቐለ ዝተሰምዐ ድምፂ ከስምዐኩም። ክቡራት ተኸታተልቲ እሞ ከም ትሪእዎ ዘለኹም እዚ ቪድዮ እዚ እዞም ኣሕዋትና ዘለዉ መናእሰያት ንኣዶናይ ድምፂ ንምዃን ኢሎም ዝጀመርዎ ዝሰርሕዎ ቪድዮ እዩ። እንተኾነ ግን ሓደ ደስ ዘይብል ነገር ተዓዚበ ካብ ማእኸል። እንታይ መሲልኩም? ሓደ ሓውና ኣሎ፣ ሰሓቕ ድዩ ብኽያት ድዩ ለይፍለጥ፣ ጀስት ሰሓቕ እዩ። ግን ኣብዚ ነገር እዚ ሲሪየስ ኣብ ዝኾነ ነገር ንምንታይ ኢና ከምዚ ንቕልድ እየ ክብለኩም ዝደሊ። ሓደ ነገር ሲሪየስ እዩ ኢልና ኣሚንናሉ ክሳብ ዝሰራሕናዮ፣ ኣብ ቪድዮ ክሳብ ዘለና፣ እቲ መልእኽቲ ንሱ፣ እቲ ቪድዮ ንሱ ብስነ ስርዓት መልእኽቱ ንኸየመሓላልፍ ንገብረሉ ነገር ሕዚ እውን ፅቡቕ ኣይኮነን እሞ ካብዚ ነገር እዚ ተንቆጠበ እየ ክብለኩም ዝደሊ። እስኪ ንቐፅል። በህግ መንግስት መፈታት አለበት፣ አለበት። አዶናይ በፍትህ መንግስት መፈታት አለበት። ለአዶናይ ድምፂ ንሁን! ለአዶናይ ድምፂ ንሁን! ለአዶናይ ድምፂ ንሁን! አዶናይ መታሰር የለበትም! አዶናይ መታሰር የለበትም! አዶናይ መታሰር የለበትም! አዶናይ ክቡራት ተኸታተልቲ እሞ ከም ትሰምዑ ዘለኹም እዞም መንእሰያት እዚኦም ኣዶናይ ክእሰር የብሉን፣ ኣዶናይ ድምፂ ክንኮኖ ይግበአና እዮም ዝብሉ ዘለዉ። ኩላትና ሕዚ እውን ሓቆም እዮም። ኩላትና ድምፂ ክንኮን ይግበአና። ኣብዚ ሰዓት እዚ ኣዶናይ ዝሰርሖም ስራሕትታት ብጣዕሚ ዓበይቲ ስለ ዝኾኑ ሕዚ እውን እስር ቤት ንኣዶናይ ኣይግብኦን ክብል ይደሊ ኣነ እውን ብወገነይ ማለት እዩ። ክቡራት ተኸታተልቲ፣ ክንቅፅል ከለና ከዓ TDF ብተወከልቱ ኣቢሉ ጥንክር ዝበለ መግለፂ ኣውፂኡ ኣሎ ኣብዚ ሰዓት እዚ። እስኪ እቲ መግለፂ ንሱ እንታይ እዩ ዝብል ርኢና ንመለስ። ኣብ ልዕሊ ላዕለዎት ኣመራርሓን ኣባላትን ሰራዊት ትግራይ ዝግበር ዝኾነ ዓይነት ወፍሪ ጸለመን ምንእኣስን ንድሌት ምሕርፋፍ ሓድነትን ህዝብን ሰራዊትን ትግራይ ስለ ዝኾነ፣ ነዚ ተግባር ተለኣኣኽቲ ጸላእቲ ብትሪ ኮኒንና፣ ነዚ እኩይ ወፍሪ ጸለመ ሰራዊት ትፍጽሙ ዘለኹም ተጋሩ፣ ንዕላማ ህዝቢ ዝኸፈልናዮም ቀያሕትን ጸለምትን ምሩጻት ደቂ ህዝቢ ንመስዋእትነቶም ዘራኽስን ንናይ ህዝቢ ዕላማ ንምጭዋይ ዝግበር ሕልሚ ደመኛታት ጸላእቲ ስለ ዝኾነ፣ ንህዝብኹም ክሒድኩም ኣብ ልዕሊ ብደሙን ዓጽሙን ገቢሩ ደጎል ህዝቡ ዝኾነ ጀግና ሰራዊት ትግራይ ትገብርዎ ጸለመ ጠጠው ንኽተብሉ ጻውዒትና ነቕርብ። ኣብ መወዳእታ ነሕልፎ መልእኽቲ፣ ብፍላጥ ይኹን ብዘይፍላጥ ንብሄራዊ ረብሓታት ህዝቢ ትግራይ ንጎኒ ገዲፍኩም ምስ ጸላኢ ወጊንኩም ኣንጻር ህዝብኹም ተሰሊፍኩም ዘለኹም ወገናትና፣ ናይ ውሽጣዊ ኩነታትና ተኸኣኢልና ፈቲሕና ሓቢርና ንኽንቃለስ ናብ ዓድኹምን ህዝብኹምን ክትምለሱ ጻውዒትና ነቕርብ። ክቡራት ተኸታተልቲ እሞ ከም ትሰምዑ ዘለኹም እቶም ኣባላት TDF ዝበልዎ ዘውፅዎ ተሪር መግለፂ እዩ። ኣብ ሰዓት እዚ ኣብ ሓራ መሬት ዝብል ኣብ ዓፋር ዘለዉ ንክምለሱ፣ ምክንያቱ ምስኣቶም ዝነበሩ ናይ ቅድሚ ሕዚ ብፆቶም ስለ ዝኾኑ ሕዚ እውን ተመለሱ ዝብል መልእኽቲ እዮም ኣመሓላሊፎም ዘለዉ። እንተኾነ ግን ካብ መራሕቲ TPF ሓንቲ ዝኾነት ጀነራል ድማ ኣብ ሰዓት እዚ ትብሎ ዘላ ጦርነት ኣይተርፍን ዝብል ሓሳብ ኣለኒ ትብል ኣላ እሞ እስኪ ሰሚዕና ንመለስ። ዋና ዕላማ ናትና ካብኡ ዘሎ ሓይሊ ምውጋድ፣ በቃ እቲ ናይ ጭቆና ሓይሊ ኣብኡ እኒኦ፣ እቲ ዓፋኒ ስርዓት ናይ TPLF ክውገድ ምግባር እዩ። እንደገና ካሊእ ኩናት ይሓስቡ ኣለዉ። ኣነ እዚ ኣይኣምነሉን። TPF ኣይቅበሎን እዚ። Tigrayan civilians are saying our leaders are divided and we are becoming a battlefield. And that's what they fear. What would you say to them? ኩናት ሕድሕድ ከይለዓል ይፈርሑ እዮም፣ ስግኣት ኣለዎም። ትኽክል እዩ። ንሕና እውን ንፈርሖ ኢና። ግን ሕዚ ብዘላ ኩነታት ግን ኩናት ዘትርፍ ነገር የለን። ያው ኩናት ክቕፅል ይኽእል እዩ ዝብል መደምደምታ እዩ ዝወስድ። ክቡራት ተኸታተልቲ እሞ ከም ትሰምዑ ዘለኹም እዛ ጀነራል ትብለና ዘላ ኣብ ሰዓት እዚ ኩናት ሕድሕድ ከይጅመር ናይ ኩሉ ሰብ ስግኣት እዩ። እንተኾነ ግን እቲ ጦርነት እቲ ኩናት ኣይተርፍን፣ ምክያዱ ኣይተርፎን እያ ትብለና ዘላ እሞ ሕዚ ግን ንሕና ግን ክንብሎ ንደሊ ኩሉ ሰብ ንኩናት ክፅየፎን ክኹንኖን እዩ ዝግብኦ። ምክንያቱ ልዕሊ ህዝቢ ትግራይ ምረት ኩናት ዝፈልጥ ሰብ ስለ ዘየለ፣ ዝፈልጥ ህዝቢ ስለ ዘየለ ማለት እዩ። ክቡራት ተኸታተልቲ ኩላትና ድማ ኣንጻር ኩናት ጠጠው ክንብል ይግባአና ማለት እዩ። ክቡራት ተኸታተልቲ እስኪ ንቐጽል። ሕዚ ከዓ ብርሃነ ልፍዓተይ ተስፋ ብዛዕባ እቲ ናይ ሎሚ ቅነ ዝቐነየ ናይ ህወሓት ኮንፈረንስ ዝተባህለ እንታይ ዓይነት ርእይቶ ሂቡ ኣሎ? ናይ ጸርፊ ሓወዘል እዩ እቲ መልእኽቲ። ሰሚዕና እስከ ንመለስ። ሰረቕቲ ተኣኪቦምስ ጽቡቕ ኣለና፣ ጽቡቕ ኣለና ዓይነት ነገር ማለት እዩ። ብፍላይ ዓይነት ገይረ እየ ርእየ ዘለኹ። ኣሕዋት ሰረቕቲ ተኣኪቦም ሲ ናይ ደሕና ኣለና ዓይነት ገለ እዩ ዘለና ስለ እስኪ ንወዳዮ። ምክንያቱ ሕዚ ኮብ ትግራይ ኮራፕተር፣ እቲ መሬት ዝሸይጥ ዘሎ፣ እቲ ኮንቴነር ዝሸይጥ ዘሎ፣ እቲ ፍትሒ ዘጓድል ዘሎ እኮ ተፈትዎ ተጸለአ ኣባል ህወሓት ጥራሕ እዩ ዘይኮነስ ብስሩ እውን ካድረን ስትራተጂክ መሪሕነት ህወሓትን እዩ። ካብ ካድረ ጀሚሩ፣ ካብ ጣብያ መራሒ ጀሚሩ ክሳብ ላዕሊ ዘሎ፣ ክሳብ ላዕሊ ዘሎ እኮ ናይ ኣባል ህወሓት እዩ። ሶ እቲ መሬት ዝሸይጥ ዘሎ እውን ንሱ እዩ። እቲ ፍትሒ ዘጓድል ዘሎ ንሱ እዩ። እቲ ኮንቴነር ዝሸይጥ ዘሎ ንሱ እዩ። እቲ ህዝቢ ዘማርር ዘሎ ንሱ እዩ። ሶ ሊያው እዮም ተኣኪቦም ጽቡቕ ኣለና፣ ጽቡቕ ኣለና ኢሎም ዘለዉ ማለት እዩ። ብኻሊእ ኣበሃህላ ትግራይ ካብዚ ዕንኩሊል እዚ፣ ካብዚ ናይ ዒዋሉ ናይ ፖለቲካ ድራማ እዚ ወፂኣ ትኽክለኛ ህዝቢ ትግራይ እፎይ ዝብለሉ ዝዓርፈሉ ኩነታት ትጠልብ እያ። ስኽን ኢልካ ምሕሳብ ፅቡቕ እዩ። ሕዚ ዘሎ ናይ ትግራይ ፖለቲካ ብጣዕሚ ተበላሽዩ ዘሎ ሕዚ እንታይ እዩ? ካብ ደጋዊ ፀላኢ እቲ ናይ ውሽጣዊ ፀላኢ ኣዝዩ የድምያ ኣሎ ንትግራይ፣ ንህዝቢ ትግራይ የድምዮ ኣሎ። So ኩሉ ትግራዋይ ስኽን ኢሉ ክሓስብ ኣለዎ። ምእንቲ ህዝቡ ኢሉ፣ ምእንቲ ዓዱ፣ ምእንቲ ተመዛበልቲ ወገናት፣ ምእንቲ ግዝኣታዊ ሓድነቱ ኢሉ ስኽን ኢሉ ክሓስብ ኣለዎ። ህወሓት ፅቡቕ ተኾይና፣ ካድረ ህወሓት ፅቡቕ ተኾይና፣ ትግራይ ደኣ ንምንታይ ለይትፅብቕ? ህወሓት ካብ ጣብያ ኣመሓደርቲ ክሳብ ዞባ ኢሉ እውን ክሳብ ክልል ዘለዉ ኣመሓደርቲ እቶም ዝበዝሑ ምባል ይከኣል እዩ። ኣብ ናይ መሬት ምሻጥ፣ ኣብ ናይ ኮንቴነር ምሻጥ፣ ኣብ ኔትወርክ፣ ኣብ ግዕዝይና ዝተሸመሙ እዮም ኮይኖም ዘለዉ። እታ ትግራይ ገጢምዋ ዘሎ ኩነታት ብጣዕሚ ኢኻ ተሕዝን። ክቡራት ተኸታተልቲ እሞ ከምቲ ልፍዓተይ ተስፋ ዝብለ ዘሎ ነዚ ናይ ሎምቕነ ናይ ኮንፈረንስ ስብሰባ ዝበልዎ ህወሓት ናይ ሎምቕነ ዘቐነይ ናይ ሰረቕቲ ስብስብ እዩ ገለ ዝብል ነገር ተሰሚዑ ኣሎ እሞ ኣብዚ ነገር እዚ ኣነ ብዙሕ ክዛረብ ኣይደልን። ናይ ባዕልኹም ርእይቶ ግን ክተቐምጡ ትኽእሉ ኢኹም ክቡራት ተኸታተልቲ። እንተ ኣነ ግን ሎማዕ ዝነበረኒ ምድላው ኣብዚ ዛዚመ ኣለኹ። ሰሰናዩ ኩሉ ንዓኹም ይምነየልኩም። ድምፂ ህዝብና ምዃን ግን ኩሉ ግዜ ከይነርስዕ ክብለኩም ይደሊ። ሰላም።